استمهروا خوليم سلام لك خدمة عزيو عبيلو እግዚአብሔር አምላክ ተመስገነ ክብርን አምላክ መንፈስ ቅዱስ ምሳናይ ጎይታ ህያው አሜን ምሳናይ አንክሳ ሞዳት ዓለም ምሳኹም ይልኝ ከም ቃል ጎይታ ኩሉ ግዜ ብስሙ ክንታኻኸብ ከለና ጎይታኻ አማከልና ደባኺ ዝብል እግዚአብሔር አምላክ ተመስገነ ዘላለማዊ ህያው እግዚአብሔር አቦና ብስሙ ድኻ ጎይታና መድኃኒና ኢየሱስ ክርስቶስ በዝማዓልት እዚ አዚና ንባርከካና መስግና ካለና سخسنايخا سنايكا أتقبر قويتا بنقر كل اسم كاي بارخ نايزال عالم أملاخ السخاب تزبر خبوتا زفان كاب سمايات زخونة ندر مرقات أقرخا زخونات كبرن اسم كايقون بينخا عبيلا بينخا سلطونيلا بزي بأخا كاتو مجمّر يا مودعتا زي بلو يلا نمو بنقر كل خبر المسكانا ناخا نهبا كالنا أنت نسخة هياو زخون كخم تقالك هياو زخون أنا دم هياوان سلس جبر كنا بنقدر كل خبر مسكان نعخا يخون نعخا نسمع له زعبخا نزارو بولو نات كذب له كله نرد له منفس كاس لذهب كنا قويتا تمسك كبر نسم كايخون قدس منفس كعبانا سلس حدر كايو قوانقوها خرد عنا هيوت نات كامسخا هيوت كلونا نات كذب له كله سلس حدر كالنا بخلو نجر كبر نعخا يخون زمعلت زد ما قويتا سناي نقولوا نهبت على كان كلها نازقون وكل نجر نمسكنا كان بزان إحنا خامل لمنون نحسبون العلي عزيز كاتجبر يخ حجون محرتك أيتودن حجون محرتك قبل علينا سلطون يمو سل كل نجر نمسكنا كلنا تجلات زخنا منفسك كتلاقي خلنا تخاب أملاخ زخنا لنا زبل كل زفلت منفس أملاخ مبر منفس على ما يتقبلنا أنت بعيد تتصحف خمزنا تخابخ زخنا زبل كل زفلت أننا نتكلم منفس أبانا قطعزو باسم قويتا يسوع كريستوس نتصلي علينا نفس وقف زلو خناتات زلو سيتويشن زحلفو زلو خناتات سخات فلت ناي نفس وقف حنقل يتايدن كان محرات كاز تلعلق فتح بزمشات باسم قويتا يسوع كريستوس نتصلي علينا ناي نفس وقف تصور كراغف ناي نفس وقف سقات كراغف أبا حدش نقر مقتاق خو كان محرات كاز تلعلق قويتا كاب تعب محرات كاز تلعلق هاللويا يدو زرجحو كبزح مايات اوصاني نابرحي باوصاني تبايل خم تصحف نابرحي بموصاق خون قويتا لنفس وقف بጌታ በኢየሱስ ክርስቶስ ስም እንጸልያለና እኩል አንተ ነፍሳት ቆይታናት ከመህረት ይሰጥ ኪዳን ካዝክር በሁሉ ነገር እንጸልያለና በጌታ በኢየሱስ ክርስቶስ ስም ንስኻ እሙን ይኸሞ ተመስገን አሜን ክብር ለአምላክ ይሁን ኢየሱስ ክርስቶስ ቆይታ ይስሙ ይባረክ لما علتسك خاب قال እግዚአብሔር ድማ ሁሉ ጊዜ ጎይታ አና ከመህር አምላክ መስገነት ዝምዕ ለነ እግዚአብሔር ባርኮ ይሉ ዳዊት ሁሉ ጊዜ ይዝመህረና ጎይታ ክብርን አምላክ ይሁን አሜን ዛስዋይ ቃል እግዚአብሔር አብራ ዮሐንስ እንታይሉ ናብተን ማህበራት ንኩለን ኦልሞስት ነተን ኩለን ማህበራት እንታይሉን እዝነ ዘላቶስ ይሉ መንፈስ ማህበራት ዝብሎ ዘሎ ይስማዒሉ ክብርን አምላክ እዝንኻ ጎይታ ይዝበክ አምላክ ተመስገነ ይሁን አሜን إذننا لبنا زخفت قويتاي خمرنا أملاخ يكون دليتن قبرن زقبر كل جزء أبانا قويتاي أملاخ استمسكنا يكون سلازي منفسنا محبرات زبلن دلوسي إذن زلاتو ستاي قبري لقال جزء أبيه يسمع خمرنا أملاخ يكون أملاخ استمسكنا يكون مسمع كاب بزوحنا قرس لازم لتنا نقول دي سب أنت يزد اللي يخاب جزء أبيه تيلنا مسمع أملاخ استمسكنا يكون مسمع بركة بزوح أملاخ استمسكنا يكون عمل بزعبا يسوع سمعنا مزينا إذا العالم هو ترقيبنا حجون كل جزء أبغى يدمج أي سماعي كبرنا أملاخ يقول كسمع الكام ممسع نوع له ترح كمان بروخات عابس أجاي مخدياته لا يودي سبح ما من تاي لا يسمع نجازة أرسه يسمع يزول سب جب محراته الدحراب زي الكاب زي أبير كاب زي أبير يخات سمع كبرنا أملاخ يقول عامل كاب زي أبير يخات مهر كم منفسه يخات مهر مسمع كاب بزح نجار يزملتك نو بمنتهى عمليته تقولنا خابط معي أهي سامع بقى مدري بمول أبو خمسة خطافي أنا نبيت مدحن بيت كازو خو مركب نتاي قبري له زي أبيه زراحي له سامع أبراهام كبي له نبرة خطأتي نبتع نظر كابو تابيلك كاب عليت كخاب قنقة خاب كله وتعيله وت برغت كاب زي أبيه سامع كل زي برغت نايك زي أبيه برغت كله بمسمع عمل رومي عسرته شوعته هم بلنا
እምነት ካብ ምስማዕ ካብ ቃል ክርስቶስ ያይ እቲ ብዙሕ ዋጋ ዝኸፈልናሉ ግዜታት ዘይሰማዕናሉ ግዜ ካብቲ ኣዳምን ሔዋንን ንቃል ኣምላኽ ገዲፎም ናይ ሰይጣን ሰምዕሉ ግዜ ጀሚሩ ሰብ ናይ ምስማዕ ይሽግሩ እንኳን ጎይታ ንሰምዕ ሰባት ገበረን በዛ ኣመስግኖ ጎይታ ክብርና ኣምላኽ ይሁን ንእግዚአብሔር ሰምዕ ክብርና ኣምላኽ ይሁን ካብ ብዙሕ ነገር ይዘመልጥ እዝን ተገበርካስ ኢሉ ሐዋርያ ጳውሎስ ንጢሞቴዎስ ብዙሕ ምስማዕ ኣለ ንርእስኻ ነቶም ሰምዑኻ ከተድሕን ኢኻ ኢሉ አሜን ክብርና ኣምላኽ ይሁን ማርያም ብምንታይ ተናይዳ ካብ ማርታ ንላዕሊ ተይልና ናይ ማርያም ግደ ይበልጽ ካብ ዘይውሰድ ግደ ሓርያላ ኢሉ ኮፍ ኢላ ንየሱስ ምስማዕ መሪፃ ማርታኻ ሃለኽለኽ መሪፃ ማርታ ብዙሕ ነገር ትጭነቕ ትጉይና ኣለኽ ኢሉ ትዘድለ ሓደ እዩ ማርያም ከዓ ካብ ዘይውሰድ ክቡር ግደ ሓርያላ ኢሉ ክብርና ኣምላኽ ይሁን ካብኻ ዘይውሰድ ግደ ንጎይታ ምስማዕ ኣምላኽ ዝተመስገነ ስጋባ ኣብቲ መቃብር ማርያም ዝኸደስ እንታይ ኮይና ተይልና እንታይ ያኺድዋ ተይልና ፍቅሪ ጎይታ እንዲ ኦፍ ኮርስ ግን ጀርዲናር መሲልዋ ጎይታ ኣብኡ ምስ መፀ ንስኻ ገለ ቅንቢትካ ትኾንካ ትሬሳስ ንዓይደ ይትበና ንክወስደ ኢላቶ ግልፅ ኢሉ ማርያም ምስ በላት ኢላቶ ረቡኒ ትርጉሙ ከዓ መምህረይ ክብርና ኣምላኽ ኣሜን ጎይታ ኢየሱስ ክርስቶስ ጎይታ እዩ ቀዳማይ ሐዋርያ እዩ ነቢይ ተባሂሉሎ ንጉስ እዩ ካህን እዩ ግን ብምንታይ ዝፍለጥ መሲልኩም ቀንዲ መምህር ክብርና ኣምላኽ ይሁን ኣሜን ቲቺን ሂዝ መምህር ብሎ ነይሩ መምህር ክብርና ኣምላኽ ይሁን ምክንያቱ እቲ ካብ ኣፉ ዝወፅእ ቃል ህይወት ክብርና ኣምላኽ ካብ ብዙሕ ነገር ዘምልጠና እዩ ዘን ዝነግረኩም ዘለኹ ቃላት ህይወትን መንፈስን የብሎም ክብርና ኣምላኽ ይሁን ንዓና እንታይ ሂብና ቃሉ ነባጊዕ እንታይ ይብዎን ቃሉ ኣባጊዐይ ድምፂ ይሰምዓ እዩ ድምፂ ካልእ ዘይፈልጣ ስለ ዝኾነ ካብኡ ከዓ ይገለባ እዩ እምበር ኣይስዕብዎን እየ ንዑ ክብርና ኣምላኽ ይሁን ናይ ምልላይ ድምፂ ሂብና እግዚኣብሔር ይመስገን ኣሜን ካብ ዓለም ዲ ዝመፅእ ዘሎ ካብ ስጋኻ ዲ ዝመፅእ ዘሎ ነገራት ወይስ ናይ ጎይታ እዩ ሰላም ዝብ ናይ ጎይታ ድምፂ እሲ ውሽጥና ይምስክሮ ውሽጥና ይፈልጠ ክብርና ኣምላኽ ይሁን አሜን ብጎይታ ዝኣመነ ካብ ተቕባኣቱ ለኩም እሞ ኢሉ ክብርና ኣምላኽ ነንሕልሕልኩም ኣይትመሃር ይበለን መምሃራን ዝሃበ እግዚኣብሔር ግን መምህር ኣይድለይኩም ብደገ ናቶም ናይ ስሕተት ትምህርቲ ክዛረብ ከሎ መልእኽቲ ዮሃንስ ከምኡ ኢሉ ተዛሪቡ ካብ ቅብኣቱስ ሃለኩም ኢሉ ኣኖይንቲን ኣለና ናይ ጎይታ ነገር ዘበለ ኩሉ ንፈልጠሉ እግዚኣብሔር ኣምላኽ ዝተመስገነ ይሁን ኣባና ናይ እግዚኣብሔር ቅብኣት ኣሎ ብሩኻት ናይ ኣምላኽ ዝኾነ ነገር ክትፈልጥ ተጀሚርካ ቅብኣቱ ከም ዘሎ ኣባኻ ፍለጥ እግዚአብሔር ይመስገን ግሎሪ ቱ ጋድ ስለዚ ደስ ዝብል እዩ በቃ ኣምላኽ ይመስገን ተኣኪብና ንድምፁ ክንሰምዕ ክንመሃር ነንሕድና ክንፅሊ ክንእከብ ኣብ ጉባኤ ቅዱሳን ብሩኻት ካብ ርእስኻ ኣይኮነን ካብ ርእሰይ ኣይኮነን ካባና ኣይኮነን ናይ ጎይታ እንታይ ምሕረት እዩ ኣሜን ናይ እግዚአብሔር ምሕረት እዩ ዝስሕበካ ናብ ናይ ኣምላኽ ነገር ዝስሕበካ ኩሉ ግዜ ናይ እግዚአብሔር ምሕረት እዩ ጋድስ መርሲ እግዚአብሔር ኣምላኽ ዝተመስገነ ይሁን ሎሚ ከማና ርስትና እንታይ ኢና ክንመሃር ብዛዕባ ምሕረት ኣምላኽ ኢና ክንመሃር ኣምላኽ ዝተመስገነ ይሁን ኣብ ልበይ ዘንበሮ ቃል ብዛዕባ ምሕረት እዩ እግዚአብሔር ይፈልጥ ክብርና ኣምላኽ ይሁን ንዓና ዘድሊ መልእኽቲ ንሕና ሜሴንጀር ኢና ማለት ሜሴጅ ናይ ጎይታ እዩ ኣሜን መልእኽቲ ኣብፅሕ ተባሂልካ እቲ መልእኽቲ ዞም ደብዳቤ ዘብፅሖ ከመይ ኣብቲ ፖስታና ቦክስና የትው ኣቢሎም ይምኸል እቲ መልእኽቲ በቃ እሱ ኣብፅሕልካ ኣሎ እቲ መልእኽቲ ንዓኻ እዩ ዝምልከት እግዚአብሔር ይመስገን መልእኽተኛ እንታይ እዩ ሶርስ ኩሉ ግዜ እግዚአብሔር ጎይታ እዩ ሶርስ ብሩኻት ሐዋርያ ጳውሎስ ከምኡ ኢሉ ንዓና ከም መገብቲ ኣምላኽ ቁፀሩና ካብኡ ንላዕሊ በቃ ከም መገብቲ ቃል ኣምላኽ ካብኡ ንላዕሊ ኣይትሕሰቡና ኢሉ እንታይ መጋቦ ከመይ ማለት እዩ ኣብ መርዓ መጋብር ዳና መጋቦ ማኣዲ
بعدنا بحلفي صبو غيرنا نفلطا مغاو زبان تعالى كبرنا أبلاغ يكون سورس غنالو سب دتورا يزكايدو غنالو እግዚአብሔር ይመስገን ናይ እግዚአብሔር ነገር ካቆሚ ሶርስ ናይ ነገራትና ንሱ ክብርና አምላኽ ይኹን ኣብቲ ሶርስ ኣብቲ ምንጭ ምርካብ ግን ተዛዕበየ ነገር አምላኽ ይመስገን እቲ ዝመፀ መውሳድ በቃ ዝፀበተሎ ኮይጻል ቃል እግዚአብሔር ካብ ጎይታይ እግዚአብሔር ይመስገን ስለዚ ጋድስ መርሲ አብልዕለና ዓቢሎ ማለት ናይ እግዚአብሔር ምሕረት አብልዕለና ዓቢሎ ስለ ምሕረት ሁሉ ጊዜ እግዚአብሔር ነመስግን አሜን ብሩኻት استنت اللي راسي ناي እግዚአብሔር ምሕረት ዲፕ እግዚአብሔር ይመስገን ጋድስ መርሲ አብልዕ ለና በጣም ዲፕ እግዚአብሔር ይመስገን ካብታ አዳምን ሔዋንን ዝወደቁሉ ጊዜ ጀሚሩ እንታይ ብለና ቃል እግዚአብሔር በዲቦሎ ገይሩ ከደኖም ቀዳይ ሬኔርና ዲቦሎ ገይሩ መስዋዕት ገይሩ ባሕደናይ ዝኾነ ቆርበት እንስሳ ገይሩ ስንታይ ገይሮም ንአዳምን ሔዋንን ሸፊኖም ሕጂ እዚ ናይ ጎይታናን መድኃኒናን ኢየሱስ ክርስቶስ መጽኡ መስዋዕት ኮይኑ ከም ዘድሕነና እንዲዘርኢ ኣብዚ ነገር ዝታያለ ሓደ መስዋዕት ኣሎ ቅድሚት መስዋዕት ፍቅር ኣሎ ክብርና አምላኽ ይኹን ፍቅር ኣሎ ፍቅሩ ሲ ኣብ ልዕሊ ሰብ ኣብ ልዕሊ ወላ ወዲቆም ከሎ ኣብ ልዕሊ ሰብ ኣይቋረፀን ትላፍ ኣቦቱ ይደሎ ግን እግዚአብሔር ጻድቅ ብሩኻት እግዚአብሔር ጻድቅ ነቲ ዝገብሮ ዘበለ ነገር ብጽድቅ ይፍጽሞ አሜን አሜን ፍቅሪ ስለዝኾነ በቃ በዘይ መስዋዕቲ ደሓን ከምዘይ ገበርኩም ርኤ የለኹ ከምዚ ገይርኩም እንዲኩም ሕጂ ግን ከምዘይ ገበርኩም ተቆፂ ከም ገይራ ሓሲበ የለኹ ተመለሱ ጥራሕ ከም ዝበሃል ኣሰራርሓ ናይ አምላኽ የለን ፍቅሪ እዩ እግዚአብሔር ጻድቅ ይኻ አምላኽ ይመስገን እንታይ ገይሩ تفكروا هم زي قارة ناي لبو نجار انتاي يري إننا እግዚአብሔር ይመስገን كشوفونهم كله جنب بنتاي شافينهم بغربت ويدما بمسوقات غيري شافينهم إنت مسوقات انتاي زغلط تهلنا صدقو يزغلط እግዚአብሔር ይመስገን إنت مشفانو فقري إتي تسوي يدلو ነገር ግን ጽድቁ ይዘርየና እግዚአብሔር ይመስገን በጽድቅ ይዝፍጽሞ እግዚአብሔር ነገራት هجي مدحن عنايو بتروح امبر مدحن عنا كوي بتروح نغزي نغويتا ግን بتروح يكون نامطيو ነው مدحن اذا تتردينا نغويتا ክብርን ወይና እግዚአብሔር ይመስገን አሜን glory to god مدحن بتروح ዲምጪው ጎይታ ከም ናይ مدحን ዝኸብድ ዋጋ ከማን የለን አምላኽ ሲሰብ ከሆነ ሓቲቱ مدحن ምክንያቱ we can't pay it نحن واغانا حاتياتنا نحنا نكفل عين خلينا بروخات نحد زي كفل كفل تلك كافل ايكل نيمبر you can't pay سلازي ود املاخ انتاي كهون حاتيتو سب كهون حاتيتو god سب كهون حاتيتو هذا اكل ناي سلاسي سب كهون حاتيتو مدحنا مالتي سب سوبخه كساع انتاي زبلنا افيسون زبا فيليبي معرف كلته كساع موت تعززه موت اكو موت مسقليل موت مسقل تاي مالتي بروخات وما ترى اكو يكون نورمال موت ايكون كندي نورمال موت غويتا يسوع كريستوس حنسا وسيدهم كصدفو فتينهم حنسا بدوناغول غيرهم كچفچفو فتينهم اذا قليل بخوم مومات داي مسقل موت ግን ብሩኻት ሓደ ታይ ዛዕበይ ነገር ገበነኛ ይስቀል ብገበን ደቀ ህዝበይ ስንታይ ኮነ ይብለና ተኸትከተ ይብለና ገበነኛ ይስቀል ንምንታይ ኢየሱስ ስቂሉ እዚ ሁሉ ዝዛረቦ ኸሎ እዚ ሁሉ ንዓይ ከማን ኣይትመልሰለይ ዲኻ ክብሎ ኸሎ ሄሮዶስ ንምንታይ ስቂሉ ኢየሱስ ከም ትልክዕ ኣብ ኢድ መቐስ ታስቕ ትብል በጊዕሲ ኣፉ ይከፈተን ይብላ ቃል እግዚአብሔር ንምንታይ ስቂሉ ተልኩም ገበነኛ ይካታል ገበነኛ እኮ ኮይና አና ገበነኛ ጊልቲ ኮይና አና ስለዚህ ስኻ ጊልቲ ኮንካን ማለት ይጂ በእንግሊሽ አይ ዶንት ኖ ትግርኛ እንታይ ከም ዝረኸበሉ ተቃል ባልና ከሳይ ንግበሮ ግን ጊልቲ እንድሕር ኮይኑ ንሱ ገበነኛ ተኮይኑ እስኻ ነጻያ
نتحاتيات زي فلتاسي نحنا صدق أملاك مثلا كونكونس نتحاتيات زي فلتاسي حاتيات قبرو يزول نتحاتيات زبهال نبعلو أب كريستوس يقطعوه እግዚአብሔር كبرنا أملاك يكون glory to God نمن زي سقيلو يسوس كسع موت هم مسكال كوادا تعزز مالت زي جبنني خوي نخسكال من بعل من دمسو تسقيله بيومان نتقامون تلنا كترت قالوا كم تسقيله مش قويته واي تلنا جبنني بمسكال تسكال ريخما على كاب نبرهانسي نسأل ما توزب لنا توم تمال هوسانا يلوم تقبلهم توون قويته يسوع كريستوس يسقل نبولك أسمه نحن قاوت تنول قومينا كبروخات أنا تزول لكم يمجور كنايت بل حج بزلك ردي تايب ناي سب كاركتر نسي بروخات باك أب برايسين عن الدهن هنا ببرايسين عن الدهن سلازي انتهي جيرو كدنا مبلنا بدي بولو جيرو ناي زخونة انسسا مسوات جيرو يشفينه مخنيات باك حجي بمسوات يحتده إلو نسب مالتي أملاخ استمسكنه قويتا يسوع كريستوس كامتي تسوي يطرح زي كونه اتمجد كل عرينا نحن كبرنا أملاخ يكون قالوا يبناي كم بعدش كم نولد غيرنا حدش تفترات كم نخون غير أما ده هم بزوح نجاري تتقليلو دولا قلنا زو كل دقة زخفتن تايتيلنا حدا مجمّريا فقر أملاخ يزلو بروخات قال يزلاب يزبلنا مصحف قدس እግዚአብሔር فقري እግዚአብሔር يفكر يكونن እግዚአብሔር بعلو فقري تفقر زبالسي he is God himself ملأخت يوحنس كوم يلدنا أملاخ فقري بك آمين እግዚአብሔር فقري ما ننتو كل وقت أيكلني لما ننتو خاد أيكلني እግዚአብሔር he can't deny himself God is love ولا أنا مشمو ندلايكم أمشوا ولا ندلاينا نمتعي سبب نزبهان نقول له እግዚአብሔር فقري أملاخ استمسكن يخل تسبب تفقر أملاخ يأتو ليأتون بتز تخفتل له دقة خلا رستي فقاد سلازله سب روبوت هاي فترنا أملاخ كل جزء نسب نتع فقاد هيبوي كابتي كابزي أمس تقول معلت خمسة كوري يهميلو كابزي كله جنبلو عقوله خلا فقاد بحالي هيبوي نسب مالكو عن بمسلو زفترة سب بفقادي كلنا እግዚአብሔር بركات زاتو أملاخ استمسكن يخل سلازي مجمّريا زقدم انتاي اندحريلنا بروخات فقري زقدم يلا أملاخ استمسكن يخل God is love glory to God أب زمانات كل أملاخ فقري وانجيل يوحنس 3:16 أملاخ بتحدى ودو زأمن كلنا يزال عالم هيوت كركب انبر كي تقفي إلو نودو بجاخ سعزبك ساكن دزين على ما فكرايو ساكن دزين على ما فكرا بروخات أمنا أفقر أملاخ ديب نوتو أبزر ديتز قويتا يردعنا عمي مغنياتو مش كلهم قدسان كونكم سيلو نتان فقري حلف تبلا نبان نفلتات حلف تبلا فقر أملاخ كتفلت واسي تسأل الله خيلو نفلتات تحلفا فقر ترح نقول لهم كوا تحلفوا فقري فلتات بزي مقلاتات يالو نقول فلتات تحلفوا فقري قال እግዚአብሔር كوم يلل أو قرنت أب كداي قرنت أسمع رافع 13 تسفى امنت فقر اللوايلو كابزي ان تنبر تتعب منه فقري عيلو مخنياتو امنت كوداي تنامنو دلنا مسرخبنا كودايكو صادق بامنت بهيوت ينبر زبل ابزي خا بامنت تنبر مخنياتو ابزي بامنت يخطغواز نت زير راي ነገር رغص يركا ختمالالس ات زير راي ነገር مسጨበጥ ካዮ ግን ተስፋ مسጨበጥ ካያ ግን እምነት የደለድሽ እምነት አይደለም ረኺብካ ኮታም ታምኖ ጎይታ ኮ ረኺብካ ያ ክብርና አምላኽ ይሁን ተታምኖ ሰማያዊ አቤታ ቦይ ብዙሕ ማህደር አለው ዝበለኩ አቲኻዮ ፈይዛብ ቂማት ተስፋኻ ተስፋ ዝገበርካ ክትረኸበያ ፍቅር ግን ወላ በሄቨን ያተቀጽል ሄቨን ናይ ፍቅር ቦታይ ብሩኻት አብዚ ይቅረበሉ بمحرت تمالالوسو خمس زبلنا هيفن يختم تلاما مدلخ أبزي
ሄቨን ይዘላ ማብደካ ደሎ እግዚአብሔር ምክንያቱ ኣብ ሄቨን ፈቲኻ ጸሊካ ናይ ፍቅሪ ቦታይ is love ናይ love places እቲ ፍቅሪ ዝኾነ ኣምላኽ ሙሱ ኢኻ ትነብር ወላብተን ማሕበራት ኣብ ራእይ ዮሐንስ ዘለዋስ ታስተዓወተት ካብ ኩለን ማሕበር ዝናኣዳመነ ፊላደልፊያ ኢሎዶቅያ ቲያትራ ኩለን ብዙሕ ነቐፋታት ረኺብለን ንፊላደልፊያ ግን ንኢድዋይ ፊላደልፊያ ግን ትርጉም እንታይ ከምቲ በቀዳይ ዝራእናይ ፍቅሪ የሕዋት ክብርና ኣምላኽ ይኹን በመሰረቱ ልክ ሓምሽማያ ኮይና ትነብር ነይረ ፍቅርኻ ትዕገሰ ነቲ ተዓገስ ዝብል ቃለይ ስለ ዝሓልኻዮ ኣነ ኻ ማንም ክዓጾ ዘይክል ክፉት ኣፍ ደገ ሂበካ ኣለኹ ኢሉ ፍቅርያ ትቕፅል ቡሩኻት ፍቅርያ ክሳዕ መወዳእታ ትኸይድ ክሳዕ መቓብር ንማርያም እንታይ ምፅዋት የልና ፍቅሪ ጎይታ ወላ ነቲ ሬሳ ሳሃበኒ ኢላቱ እንታይ ክትገብሮ ሬሳ ቀደም ፍቅር እስከ መቃብር ዝብል መጽሓፍ ነይሩ ሳክቲ ፊክሽን ኣብ ዓለም ፍቅር እስከ መቃብር ዝበሃል ነገር የለን እዚ ግን ናይ ጎይታ ፍቅሪ ስለ ዝኣተወ ኣብቲ መቃብር መጽያ ፍቅሪ ብዙሕ ማያት ከማና የጥፋኣኒ ኢሉ ላፍ ንኩሉ ኦቨርፓስ እያ ትገብር እግዚአብሔር ከ እንታይ ንብል ኣለና ቃል እግዚአብሔር እንታይ ይብለና ኣሎ ኣምላኽ ፍቅሪ እዩ ሰብ ዝገበሮ ሰብ እኮ በቃ ካብቲ ኣይትግበሮ ዝተባህለ ነገር እኮ ገይሩ በቃ ኣፍሪስዎ እኮ እቲ ናይ ምስ ኣምላኽ ዝነበሮ ነገር ክሕልዎ ንእሽተይ ነገር እዩ ዝቦ ንሰብ ክገርበኩም ሰብ ከመፍረሲ ፍቅሪ ኣምላኽ ግን ንኩሉ ነገር ኦቨርፓስ እያ ትገብር ሲምሶን ሲ ብዛዕባ እዛ ፀጉርኻስ ኪዳን ኣብ ፀጉሩ እዩ ነይሩ እቲ ምስጢር እዚ ኣይትንገር ጥራሕ እኳ ናቱ ዲዩቲ ብዙሕ ነገር ፌል ገብር ነይሩ ኣብዚ ግቡእ ቦታ ይኸይድ ነይሩ ሲምሶን ሓይሊ ኣምላኽ ኣይገደፎን ሓንቲ ሲምፕል ነገር ግን ሂብዎ ነይሩ እንታይ ብዛዕባ ፀጉሩ ከይዛረብ በቃ ሽዑ በዚ ክላገጽ ጀሚሩ ማለት እዩ ከም ተገበሩኒ ከም ተኣሰሩኒ ብገመድ ሓድሽ ገመድ ተኣሲሮምኒ በቃ ሓይሊ የብለይ ሓደ ግዜ ኸም ይሰብ ኣብ ሰይጣንኩም ኣብቲ ትወድቀሉ ቦታ ክትዘውር እዩ ዝደልየክ ዘያንፀካ ትኾይኑ ሕጂ ሓደ ሰብ ናብ ድሕሪት ዝስሕበካ ትኾይኑ ካብ ናይ ጎይታ ነገር ዘውፀካ ትኾይኑ ናይ ቃል እግዚኣብሔር እንታይ መልእኽቱ ተፈለይ ዝብለካ ተፈለይ ሕማቅ ዓርክነት ንፅቡቅ ልማድ የጥፍኦ እዩ እዩ እስኻ ይኮንካ ነቲ ሓደ ክልውጦ እንዴ ክትልወጥ ኮይኑ ካብ መጀመርያ ናይ ምልዋጥ ዳይሬክሽን እዩ ዝሕዝ ናይ ሰማዕ ዳይሬክሽን እዩ ዝሕዝ ድሕሪ ናይ ሰባኸ ዳይሬክሽን ሒዙ ግን ከውደቐካይ ናይ ስምዓኒ ነገር ተሒዙ ካብ ጎይታ ናይ ምፍላይ ነገር ፕሪች ገብረካ ተጀሚሩ ምክንያቱ እንታይ መሲልኩም ኣብ ሓደ በሪኽ ጣውላ ንኣብነት ሓደ ሰብ ተሰቂሉ ኣሎ ኣብ ታሕቲ ቃ ሓደ ኣሎ ኣሰሓሓብ ተፃዊቶም እቲ ታሕቲ ዘሎ ይዘውርዶ ነቲ ብላዕሊ ዘሎ ትስሒብካ ከተደይቦ ኣሰሓሓብ ክፃወት እዩ ስቂሉ ክሰምዕ ተኮይኑ ከተደይቦ ትኽእል ኢኻ ቤንድየብ ከተሪኦ السحاب ندهرت بتحكى جن بتحت زول يزوردك قال እግዚአብሔር ታይል እማ አርክነት ንጽቦ ለማለት ፈይማ ካብዚ በቃ በዚ ነገር እዚ አይት ቆሮን ይሉ ሕጂ ሲምፕል ዝመስል ነገራት እግዚአብሔር ናና ዘዘዘና ክንገብሮ ንኽል ደይት ገብሮ ነገር አይኮነን ሲምሶን ካር የለና ማይ ጾጉር ነገር ከይዛረብ ሞዳታ በቃ ጾጉር ይሏ ሻቅ ከም ሰኸ ሳሞታ ጨንዲቃቱ ምክንያቱ ዲቤት እንደሕር ጌርካ አይሄዋን አይጠቀማን ምምልላስ ዲያብሎስ ግንሑ ወይዝ ካብት ብኒት ጉብዝና ህደብ ቃል እግዚአብሔር ስሪክ ዝኾነ ነገር ይዝነግረካ ብሩኻት አው ይኸታዓቢ አው እንዳፈለየካ ዝመጽእ እግዚአብሔር ካብ ኣብቲ ክትሪዮ ዘይግባእካ ዌብሳይትስ ተልዩ ክትሪዮ ይብልካ እንታይ ሞለዎ እንደሕር ትብል ኮንካ ገለሎ ናይ ሰብ ውድቀት ኢና ንዛረብ ዘለና ሰብ ኮሚ ትኽስታይ ትኽዕልዎ ዝብሎ እግዚአብሔር ንዓኻ ከይብድልጽ ንቃልካስ እንታይ ኢሉ ዳዊት ንዓኻ ከይብድልጽ ንቃልካ ኣብ ልበይ ኣቆርኮ ኢሉ ኣውሽጢ ኣቆርኮ ባህገይካ ኢሉ ኩሉ ባህገይሲ ኣብ ምድሪ ዘሎ ቅዱሳን ክቡራን እዮም ኢሉ ክቡራት እዮም
باقي كل أباتهم يزوليلو انتي تبهق أملاخ قب فقري كبرنا أملاخ እግዚአብሔር ላቪ እግዚአብሔር አምላክ ተመስገነ ይሁን ተዋርድ ሳስ እግዚአብሔር ፍቅሪ አምላክ ተመስገነ ይሁን ስለዚህ ኩሉ ቃሉን አና ዘዛረበና ዝምዕደና ኩሉ ነገር እግዚአብሔር ዝብሎ አውት ኦፍ ላቪ ብሩኻት ወላ ዝኾነ ወይበታት ናይ መንፈስ ቅዱስ ንፍቅሪ አይሐልፎን ሐዋርያ ጳውሎስ ኮሚል በቋንቋታት መላእክት ተዝዛረብ كارن وقا زقعز امنت انت زهلوني فقرك ندحر دايب الله يقول له لافت بحال نقر دحر دايب الله انا خبتي متاي زبل تسل زبل صناصل يل يسناتين يلو سغاي كمان يلو نمن دادي حليف انت زب بزي فقر تخوينو هيرو نخبحال تخوينو كثير مغنياتو املاح فقري ام فقر زخونه نقر يخا كاونت زغبر እግዚአብሔር كبرنا املاح يخون ስለዚህ ሓደ ባህሪ ናይ ፍቅር እንታዩ ፍቅር ከምዚኣ ፍቅር ተዓጋስያ ፍቅር ከምዚ እንዳበለ ክዛረብ ኮሉ አምላክ ተመስገነ ይሁን ፍቅሪ ከቶ አይተቋረጥን ያይ አምላክ አባኻ አይቋረጥን ያመ ዳና እንተስ ይዝደለ ንስኻ ክትመለስ ይዝደለ ንስኻ ክትቀርቦ ንስኻ ክትቀርቢያ አነ ክቀርቦ ይዝደለ ፍቅር ግን አይተቋረጥን ከምቲ ፀሐይ كتبرر مك ببرق ده تقارط فقري تقارطني أملاخ استمسكني glory to God سلازي اتمجمر بيز ناي امنتنا انتاي مسيلكم بروخات مؤمن مالت افقر أملاخ مؤمن مالت God is love God is positive towards you God is positive towards كل عالم كمان يلو نبزل عالم كسع كندزس هفقرايلو إذا دما once proved كويدي نودو نتحدى ودو هيواين عالم እግዚአብሔር አቦ ፌሎውሺፑ ምስወዱ ጥራይኒ ምክንያቱ መጀመሪያ ቃል ነበር ይብለና ተቃላብ አምላክ ነበር ተቃልካ አምላክ ነበር አብትና እንግሊሽ ራይወም the word was with God ይዝብል እዚ አብቲ ኢተርኒቲ ፍጥረት ዝባሃል ከየለ ሆሎ the word money Christ the word was with God الشيء شو سجى لبيسو تجان حكر مليو أما أكلنا حدا رزبل توردي سجى لبيسو ماتي تقالي سجى خوين እግዚአብሔር አቦግር መስማኒ ፋይለው ሽቦ ምስተወርዲ مسولدي فيلوشيب نابونا يودني أبي إترنيتي لا تحدى مسؤول فيلوشيب دلو وردو نعنا هيبو that's why زي كون نجر سبات هذا جزء داي بسمع شجرنا يلوك هذا ما علت سيبلنا نبقى لك زي أبيه نبيتروس نيوهانس نياقوب سحيزوهم نبكرن ده بقويت أو مسديبه كل جرمان كبرون لبيسو سماعو جرمان كبرون لبيسو أملاخ استمس جنيه شعو تبقى بوتا ولا تغيروه Jesus was shining أملاخ استمس جنيه شو دايلا فعل من كام سوزاره ونيرو إلياسن موسى نحجي زوكل إلياس ننبيات زوكل نزنا جرزي خاف تصمم ما تيجويد بزعوا ممكن إن تزارع ربع خلص إنترفين يروح حسابه يرأيكم بيتروس هم أكلا أبزو مونجوز آتيس أبزو من بارنا حنا تصبغي ثلاثة داس كنسرحيله حدن عفا حدن موسى حدن إلياس سونكا ثلاثة يمرلو إمزح حدا سباق زولو سونكا ثلاثة داس كنا من تعدله حدا داس نقولهم زخون ديكون رأيت زوم تصب حساب ولا غير كي تلو وتخلو يزبع البيتروس of course أتبعه سونكا ثلاثة يخمو سونكا ثلاثة يخمو حدا مسانا خد كون تيلوهم ستة يكونوا maybe بيتروس أنا ندز حساب أمتى أنا دافلوت مساخة يخبز مالتي دمت جن باتي قبل علي كبرنا أملاخ يخون بهو بولاد نفاس كل جزء እግዚአብሔር አቦ بزعبه بودو بعلي الزارب أزبو السمر كفور ودايما نعو سمعوا ويلون كبرنا أملاخ يخون آمين نعو سمعوا يسوس يسمعني
glory to God كل جزء نحن نسمع ترح مريم كم هتصاننا تجمير قبل باتو وهلو له سلازي نبرت انتاي كم زقبر ايطفانا تمرع قبل باتو وهلو له نبرت قبل بزو وهل السب اوساد او انتاي كم زقبر ايطفون كبرنا املاح مهول الطبو كابتو زو وهل الكا مزغب يزمصاكاشو انتاي لاطم اسو زبلكم كله غبر تودا تاكي اسو زبلكا مغباري نمتاي تمهر قال املاح اسو زبلكا تفلط نمتاي قال املاح تنبب اسو زبلكا تفلط اوسانوا املاح تمسغري اسو زبلكم غبر بقى زيهم سونك وايزي مخنيات قوطيا خازغ اماراصون اينبرم ابتو وانتي اسو زبلو تصبي نزغان ما يملو ويلو سيمبل كويس اسو زبلكا كو خبيد ايكونن بروخات املاح تمسغن العالم تسكمك اي خبيد ها سبات زسكم خاي خبيد بسايكولوجي بسنا امرو بقلدو بيلا سلام كركبيت يلكا بقى اسو زي شوفونو سنا امرو زي شوفونو سايد كمصاكاي اتابز خمس دقائق تايز غبرك توليا لا እግዚአብሔር ግን ካብቶም እخلومن ወይኖም ዝበዛحلهم ሳብዚሕካ ሓጎስ ኣብ ልበይ አንበርካይ በቃ ዘይጻርካ ኩት ሓጎስኮ ዝንበር አንብር ይዘብላልካ دوابي سلامي يهوكم الله أنا زبو سلامك خم تعلمت و سلام يكون دوابي نا እግዚአብሔር በቃ መغባሊ በእምነት መغባሊ ና እግዚአብሔር ነገር ሰብ ሪሲቨር መሆኑ ጥራሕ ፈልጣለሁ ተቀባለ መሆኑ ወዱ ህፃን ተወሊድልና ወዱ ተዋሂብና ይሉ በቃ መሃቢ ኮና እግዚአብሔር ስራ ብሩኻት መغባልኩ ያጽጉሞ ሰብ نعم ጎይታ ተቀበሉ ናይ ዘላለም ህይወት ክትረኽቡ ትብል ከለኻ ገርመካ ይበቃ مغبالي صقوم سناين ملؤون هبات ግን ካብቲ ለውጥ ወይስ መምለላት ጽላሎ ዘይብል አቦ ብርሃናት ይዝወርድ አሜን ሙራት ጥራይ ናይ እግዚአብሔር ስራ ጽቡቁን ሰናይን ህበት ይዘወርድ ምሉ ወይሎ መለየም ቅድሖ ተወዲያኩ ተራኻስ ዘ ቤስት ዋይንስ በይጸንሑ ኣብቲ ዳስ አበይ ጽንዕ ባዚ ምክንያቱ ናይ ጎይታዩ ግብሪ ክፈልውሉን አለው አይሎ ሓደ ግዜ ጎይታ መጪሁ ጴጥሮስ ሰኻን መምህርኩም እንሲ ግብሪ ተኸፍሉ እንዲኹም ኢሎም በዚያ አንረኽቦም ኢና ኢሎም ኢየሱስ አይሰርሕን ዋይሰርሕንም ዓሳ ገዲፎም ማየ ግብሪ ዝበሃል ነገር ተመጪው ዓመታዊ ፋሕፋሕ ኩብለ ነገስታት ምድርሲ ግብርሲ ካመን እዮም ዝቕበሉ ኢሎ ጎይታ ኻን ጴጥሮስ ካብ ደቆም ደምሲ ወላ ካብቶም ብጎጻ ዘለዎ ደቆም ዳ ካብቶም ብጎጻ ደሎም ደቆም ግን ነፃ ይብሎ በልከ ዕንቀፉ ዳን ነቲ ንምድር ዝፈጠራሲ ናይ ምድር ግብሪ ተኸፍሎ ነቲ ወዲ አምላኽ ሲ ናይታ ባዕሉ ዝፈጠራ ምድሪ ካብቲ ዝኾነ ዘበለ ብዘይብኡ ዝኾነ የለን ኢልኩ ዘይመማኖም እንኳን ኪድ በልከ ዕንቀፉ ካብቲ ቀዳማይ ዓሳ እኳ ይረኺቦ ነቲ ገንዘብ هاي قويتا من ريحة اندحر كوينو very simple بروخات ملو ليتي فتينا أبين نايلو بيتروس حدوات حجيكن كم قال كم مرببنا ندربيلو تدربيهم قالو ما عاد أساتات زانا بزمشات زي بزليت زي قويتا يخفوتو منفساوي زانا كبرنا أملاخ نعزبيو ملاخ استمسكن يو سلازي فقر أملاخ بتزعبي مخنياتو لافي مجمر يخبرها لنا زلو بدحريو زمات مقلات أطالو فقر كن كبرها لنا لو زي أبيهري مسك اتتفو ود دورينا زقبان هابرني لو نبو كوي نتزفقو أبو كابو خاب تزفقو أبو خيدسي انتاي يخرق قد انتاي لنا نيرنا زي أبيهر نسب فقاد هيبوي فقادي بوي زقباني هبل كوت دليلو خاي دليلو غيلو بقى زكو تاريخ سب كويس نغرنا دلو بروخات تاريخ سب يز نغرنا دلو سب
بقى خاب أملاك كوميلي تفعلي كابتي بيست نا እግዚአብሔር إيه واتي زجباني هبني أبوها يبو كم عينت أنت عينت محرتني أبوي بتعمي زجرب مخنياتو زجبان هبني تقولون أبوها كوا بهو تقول يجباني ون إسرائيل درجة almost the same بهالمسان يدلون أبى على ملون بزنا جارزي كومي تبلنا يتجاجنا بهوت كله زجبان هبني تقول يدخلني الشو مسموته ورسلي خاف تحت جلت خالق نبو بهوت كله زجبان هبني له هيبو أوكي قول كايدو كل نجار بقى زريو أبو جن بروخات بزعبا ودو عيدا كاسا مخنياتو أبو فغري إذا كونا إجزابير أبو لبكو عايز قالت إذا بارابل إذا مثالي إذا قويتاكو نا إجزابير أبو لبكو عايز قالت اللهم دول أبو جن بزعبا ودو حكو سايكونا كل نجار مزاروي أبو لبو تملت سبلنا أبو لبو تملت هذا حدا جزء بتسببات الزحل نحلفكو أغلبنا نقد ملاسي بس جزء أبيه بقى أنا أبتي ذكرك قويتا نحوارو كم فقد أملاك زخانات نص حاسيلو ديت التعسلو نجاري زمتيلو قال جزء أبيه نعو بقى أو مبزحتنا كو بسبباينا ترخيبنا نابلبنا تملسنا أبي إيوب كومز بالكلام بسببا غيرس يزانون خفت لهم يل بقى إلو ينعلسب شعلاي مولي هوتو وساني يوسن كم زي طعمو يفلت مخنياتو ريوي أبتعت سيطان كونكاسي انت عينت ريسك نابرات انت عينت ريسك هوت كم تنبر سريوي تريخا بهوت كبك ملخصة مسجلة but at that place كمان God is in control كغرمكو God is in control هلا أنا أبلو بهم الله سيجابورو كوك زي أبي أبلو تمل سيبلنا أبيت أبويسي تجيبهم زحدرو بارات سخنديم زلوا أنا غابز بتأميت ودالو ناي حسب ما مجب خوال قارف في زولو بتناي تجرينيا ترجموا خبنا إنجليش ريخم سئل رأيوا بجوجل تقولوا عيكونا كتريه خماني خاتفون فنو نعوق بلعس هرري بالنبريل مخدياتو بس أنا تيم توعيلو نعوق بلعي كلم نعوق بلعس هرري بالنير أبز بتي خيدا أنا بيت أبوي نعمل خلنا عخام بديله كمود دخل يكونس كم حدا خبطهم بارود كاتقبل أنه قبله يلقينه يبلنا قال እግዚአብሔር أبو جنا glory to God واو أبو جنا يبلنا حاوي فسامو يلنا حاوي فسامو إلوا قاي خم خنتي حسيبوا زما تخا إلوا قاي نبو أبو جنا يسمع عنه خما مخنياتو God is love እግዚአብሔር ብዙሕ ግዜ ገለ ዝበደልና ኮይና ስማዓና ሁሉ ጸላአና ጽቡቕ እንገብር ተወይልና ዝፈተወና ሆይ ይመስለና ሆይ ዝባል አምላኽ ለውጥ የብሉን ብሩኻት ንስኻ ቦታኻ ትምለስ ኣነ ቦታ ይዝምለስ ስለዚ አገልግሎት ይኮነና አይ ጎይታ ዘፍቅረን ወላ ያገልግል ወላ ይጸልይ ብምጽላይ ዲ ዘፍቅረን ንዓይ ጸሎት ንጎይታ ንኽፈልጦ ጸቢቑ ዝገብረኒ ምሱ ኮሙኒኬት ንኽገብር ጠቕመኒ أملاك استمسجناه بزعبة صلوات كابزح بركة سريع سلزولو زي أبير فقرة أملاك كنا كيرني بمتصلي كإيرن تجبره يكونه فقرة أملاك نتوم تصلي تأزيه فقرهم نتوم زي تصلي ددخهم ختصلي زي كأولها قرب يفقرهم كوز بحلا رأسي لنا بأملاك that is love زي أبير فقرة أملاك إذا برتعكشو نختصلي قلت خدلي ناقالو خسمع ددحري خد جويز جبرك خم تام مهلي زلا فقري بفقر حميم الله خدايلا كم كايلا بفقر حميم الله خيلا سحب النيلات سحب النبكة more of you نبتنا تكوشات شعو بقى فتاوي سحبني نوشات خاية تونينا inner chamber يلو بتنا إنجليش بقى inner chamber يخاط نبر تدل فقر أملاك ندحر دات عم كاي مسيخة أوشات أنا يسوس يخاط نبر تدل مملسوي ناوشت أنا قويتا نجر كتأتو تدل نفسك خوم يتعمى كبرنا أملاك يقول سلازي حويف سعامه وديلو
ምክንያቱ ዝወረዝ ኩሎም ሰሚዖም ኣለዉ እቲ ቤት ኣውጅሉ ግን ንሱ ባዕሉ ወደይ ጠፊኡ ነይሩ ተረኺቡ ሞይቱ ነይሩ ተስዩ ሕጂ ሓድሽ ክዳን ግበሩሉ ቀለቤቱ ከዓ ምለሱሉ ኢሎ ኪዳን ግሎሪ ትጋል ኪዳኑ ምለሱሉ ኩሉ ዝርዮ ኪዳኑ ምለሱ ቀለቤት ግበሩሉ ስብሕት ላም ነሕረድ ንተሓጎስ ኢሎ በቃ ፌስታ ኮይኑ ብቲ ቤት ኣቦታይ ዘገድሶ ወዱ ጠፊኡ ነይሩ ተረኺቡ ሞይቱ ነይሩ ተስዩ እዚ ጥራሕ ይፈልጥ ኣቦ ክብርና ኣምላኽ እዩ ትወዲ ንገዛ ርሱ ጥራሕ ኣይኮነን ጠፊኡ ነይሩ ሰብ ንገዛ ርሱ እኮ ኣይኮነን ጠፊኡ ብሩኻት ንኣምላኽ ይጠፊእዎ ሰብ ወዲ ሰብ ሲኢሉ ቃል እግዚኣብሔር ጡፋኣት ክደሊ ይመጽ ኢሉ ምክንያቱ ሰብ ንኣምላኽ ይጠፊእዎ እኮ ሰብ ናይ ኣምላኽ ይኮን ገለ ወለደ ኢሉ ወለዶታት ምስተዛረበ መን ሉቃ እዚ ማቴዎስ ካብ ላዕሊ ንታሕቲ ዝወረድ ኣብቲ ክሮኖሎጂ ክትጠቅስ ከሎ ሉቃስ ድማ ካብ ታሕቲ ንላዕሊ ዝኸይድ ገለ ወለደ ኣብ ኣዳም ስበፅሐ ሽዑ እንታይ ኢሉ ኣዳምካ ወዲ ኣምላኽ ኢሎ ሰብ ናይ ኣምላኽ ስለ ዝኾነ ሎሪ ትጋል ተዚ ሰብ ንመን ይጠፍኦ መሲልኩም ኣምላኽ ይጠፍኦ ምጥፋእካ ሰባት ግዲ ዘይብሎም ክኾኑ ይኽእሉ እዮም ኣይገድስካ ኣምላኽ ግን ምጥፋእካ ውዳእካ ምድካምካ ይስምዖ የጉህ ይደልየካ ክብርና ኣምላኽ ይኹን ኩሉ ግዜ እግዚኣብሔር ንሰብ ምደለዩ ኣዳም ኣቤለኻ ኢሎ ክሳዕ እኳ በቃ ወላ ናብ ጎይታ ዘይመፅእ ኣቤለኻ ይድብሎም ደሎ ወራሪ ክሳዕ ኣብ ዘለኹ ኢሎም ኢዶም ዘልዕሉ ይፅበዮም ከምቲ ንገሊኦም ዝመስሎም ምጽኣት ዝድንጊ ኣይድንጉን ኢሉ ጴጥሮስ ትዕግስቲ ኣምላኽ ግን ሰባት ክድሕኑ ስለ ዝደሊ እዩ ምጽኣት ናይ ጎይታ ደንጉ ዘሎ ሕጂ ተመፂሲ ወንጌል ዘይበፅሖም ኣለዉ ብዙሓት ብሩኻት ገና መንፈስ ኣምላኽ ዝዝንብየን ሃገራት ኣለዋ ክጣሕሰን ዘሎ ክጣሓሳ ዘለዎን ሃገር ከይተረፈሎ ዘይተርፈሎም ማለት እዩ Glory to God. ስለዚህ God's love is great. ናይ እግዚአብሔር ፍቅሪ እግዚአብሔር በፍቅሪ አብ አምላኽ ዝተመስገነ ይሁን ኩሉ ስሩሕ በፍቅሪ ገና ሙታን ከለና እቲ ብምሕረት ሃብታም ዝኾነ አምላኽ እዩ ንስ ክርስቶስ ያዋን ገበረን ምሕረት ናይ ፍቅሪ መግለጺ ፍቅሪ ትቅድም ዝወልኩ በዚ So what is the expression of love? Okay, ፍቅር ሳሉ ናይቲ ፍቅር ግን መግለጺ ስንታይ ተይልኩምን በዚ በቃ ኣብልበይ ምህረን ነይር ጎይታ ናይቲ ፍቅር መግለጺ ምሕረት ንኣዳምን ሔዋን ወዲቆም እኮ በቃ ሰይ እንኳዕ ኮንኩም ካብቲ ኣይትብልዑ ዝበልኩኹም በሊዕኩም ንዓኹም ምልከት ወይ ድማ ከምዚ በዚ ናይ ሎሚ ኣባህላ ሰሓን ዋገለ ከምኡ ይኮነ ናይ እግዚኣብሔር ሓሳብ ብሩኻት كوي كنا لكن سلم صادقي سغيلو خمالتو مايكلني ግን بديبولو غير شافينو بروميسيبو I will be sacrificed for you بزعباكم زواي هذه متي غويتا تنصحفات بأن هو ترخبوا مسيلكم تمرامرون لكم يلوم غويتا يسوع كريستوس بزعوا صحف طرحوا بقى نحنا كلهم فلطينا فريساويان زين يشجروا بزعوا نزاربكم زلقنا يفلط كلن تنصحفات دم بزعوا ينزاربوا يل كله تقال مغلاص ترخيبنا بروخات كلن تيلو غويتا كلن كله بزعوا غويتا يزارب زي تفلت انسسا سويو غويتا شفونم متى يمسلكم كرايست متي خمس سوال ابراهام نيساق سووخ كدل خلو زي تفلت بقي عمتيلو او تبقي انا من مثاليتنا هاي كرايست انه حطيات عالم زرح غنشل املاخ يلو يوحنس تتغنشل كرايست كريستوس يتغنشل بدومو نبزل عالم زصدقه مالتي املاخ استمسغن يخو نزقبلو زبله نزامنو زبله نايزل عالم يوت زب سلازي
ናይቲ ፍቅሪ መግለፂ እንታይ እዩ ምሕረት እዩ that's mercy ምሕረት ኣምላኽ ነዚ እዩ ንመዓስ ነብር ምሕረት ኣምላኽ ንዘለዓለም እዩ ዝነብር ንዘለዓለም እዩ ዝነብር ፍቅሩ ስለዘይቀየር ብሩኻት ብርዲት ክንሕዞ ፅቡቅ እዩ ንምንታይ እዩ ምሕረት ኣምላኽ ዘይውዳእ ተይልና ኣምላኽ ማንነቱ ስለዘይክሕድ ፍቅሪ ስለዝኾነ እንታይነቱ ክሕድ ኣይክእል ንምሕረቱ ንዝደልዩ ምሕረቱ ደልዮም ንዝቐርብዎ ኣብ ፀፅባ ሓድሽ ምሕረቱ ሲሉ ኣብ ፀፅባ ሓድሽ ኣብ ፀፅባ ኮዳ ኒው ብናይ ትማሊ ይኮነን ዝቐርበካ እግዚኣብሔር ብናይ ሎሚ ሓድሽ ምሕረት እዩ ዝቐርበካ ምሕረት ድማ ትርጉሙ very deep እዩ ብሩኻት ብጣዕሚ ዲፕ ዝኾነ ሚኒንግ ዘለዎ ብዛዕባ ምሕረት ኢለሲ ኢላ ይሓስብ ነይረ ምሕረት ኣብ ቃል እግዚኣብሔር ክንሪኦ ከለና ኣዝዩ ዓሚቕ ዝኾነ ትርጉም እዩ ዘሎ ኣብቲ ናይ ሂብሪዩሲ እንታይ ዝብል ኢልዎ ህሰድ እዩ ዝብል እዚ ምሕረት ዝብል ሕጂ እቲ ህሰድ ዝብል ሲ ኣብ ሓደ ፅሑፍ እንታይ ኢልዎ ኣብ ሓደ ኮመንታሪ ናይ ባይብል ክሪኦ ከለኹ ነዚ ህሰድ ዝብል ሲ ካፕቹር ክገብር ዝኽእል ጠቕሊሉ ካፕቹር ክሕዞ ዝኽእል ቃል ናይ እንግሊሽ የለን ኢሉ መርሲ ጥራሕ ኢሉ ዓፂዎ ትግርኛና ኸ ምሕረት ጥራሕ ኢሉ ዓፂዎ በቃ እቲ ትርጉሙ ግን በዲሉ ፀኒሑ ሓደ ይቕረታ ክትገብረሉ ጥራሕ ኣይኮነ ዘትስምዕ እቲ ምሕረት ዝብል ቬሪ ዝሓለፈ ኻዊ ሓደ ካብቲ ትርጉም እዩ እቲ ይቕረታ ምሕረት ዝብል ካልእ ትርጉም ግን እንታይ ኣለዎ ሕያውነት ካይንድነስ ዘለዎ ፍቅሪ ኣምላኽ ማለት እዩ ምሕረት ምስ ካይንድነስ ምስ ከምቲ ነቲ ጥፉእ ወዲ ዘርአዮ ኣቦኡ ሕያውነት ዘለዎ ፍቅሪ ዘርኢ እዩ ምሕረት ካልእ ትርጉሙ ከዓ ኣብ ኪዳን ዝተመስረተ እሙንነት ማለት እዩ covenant based on loyalty of God ኪዳን ኣሎ እቲ ምሕረት ውሽጣ እዩ ኪዳን ኣሎ ምስ ኪዳን ተተሓዘ እቲ ምሕረት ናይ እግዚኣብሔር ክብርና ኣምላኽ ይኹን ኣሜን ስለ ምሕረቱ ንእግዚኣብሔር በቃ ነፍስና ከተመስግኖ ሙሉእ ዘመና በቃ በዚ እዚ ፍቃድ ኣምላኽ ኣሜን ምግላፅ ንረክብ ንምንታይ መሲልኩም ምስጋና የብዝሕ ዳሕራይ ዝኸውንን ደይከውንን ሂወትካ ኣይናቃነቐን ክብርና ኣምላኽ ሰይጣን ከሳስ እንዲቡ አንተ ከሰካ ይዘዋልኮ ሰይጣን ዝጌርካ ዝኢልካ ዝተዛሪብካ ሕጂ እዚ ገለመለ ገለሽዕ በቃ ኣምላኽ መሳኻ ተቐይሩ ይደሊ ክብለካ መወዳእታ ምስ ኣምላኽ ከባሰካ ናይ ሰይጣን ሓሳብ እዚ ኩሉ ናይ ህዋን ዝሓታ ዝነበረ ኢንተርቪው ምስኡ ትዛራረብ ኣብ መወዳእታ እንታይ ናብ እግዚኣብሔር ይመፅእ ኣምላኽና እሞ ደይከምኡ ከይትኾኑ ኢልኩም እዩ እምበር እዚ ኣይቀጥል ኣይብል ጥራሕ ፅቡቕን ክፉን ኣፍሊጢ ዝሓድገካ እዚ ኦም እዚ ኢልዎ ግን እንታይ ኢልዎ እዚ ምሕረት ናይ እግዚኣብሔር ግን ብሩኻት ኣብ ኪዳን ዝተመስረተ እሙንነት ዘለዎ እዩ ራብዓይ ትርጉምኻ እሙን ዝኾነ ፍቅሪ unfailing love ይብሎ ብቲ ናይ እንግሊሽ ፌል ዘይገብረካ ፍቅሪ ናይ እግዚኣብሔር ምሕረት ኣምላኽ that's why ዳዊት ብሓቂ ምሕረቱን ሳህሉን ክስዕበኒ ኣብ ቤት እግዚኣብሔርካ ንዘላለም ክነብር ኢሉ because he understands the mercy of God ናይ እግዚኣብሔር ምሕረት ተረዲእዎ ወላ በደል ገይሩ ምስ ወደቀስ እንታይ ኢሉ ኣብ መዝሙር 51 ወእግዚኣብሔር ኢሉ ስለ ምሕረት ካይልካ በደለ ይቕረበለለ ኢሉ ኣነ ኣይግባእንን ግን ምሕረት ካይ ቀየርኒ አሜን ናትካ ምሕረት ግን continuous because hedes ይልወብቲ ለሂብሩ ይለኩም እዚ ዲፕ ሚኒንግ ዘለዎ ስለ ዝኾነ እግዚአብሔር ምሕረት ካን ሳልኻን ይልወብ ካልካ ስጋብ ደበናታት ይበጽሕ ኢሉ አይ እግዚአብሔር ይልው ካብ መዝሙር 30 በደልን አበሳን ተጻባጸብስ ኣብ ቅድሚያ ከመን ይቆም ኢሉ መታን ግን ከይሎ መታን ክፈርሖኻስ ይቕረታ ምሳኻ ኢሉ እግዚአብሔር ብይቕረታ ይስፍራህ بمحرات يسفرح بمقطعتي بقلاقي قبركا قلت رح يكون زفرح እግዚአብሔር ብሩኻት
ህዝቡ ብምሕረት ይዘኽብሮ ህዝቡ አሜን ስለዚህ the mercy of God ናይ እግዚአብሔር ምሕረት ብሩኻት ኣዝዩ ዓሚቕ ኩሉ እግዚአብሔር ኣብ ህይወትና ዝገብሮ ካብ ምሕረቱ ተላዕለ ከምዚ ኢልና ተኣኪብና ዘለና ምሕረት ናይ እግዚአብሔር ምሕረት ይቕረ ምባል ጥራሕ ማለት ኣይኮነን ሓንቲ ካብቲ ሚኒንግ ያሳ ምስ ፍቕሪ ምስ ኪዳን ምስ እሙንነት ዝተተሓዘ ምሕረት ናይ እግዚአብሔር ማለት that's why መዝሙር 136 ድሕር አንቢብናዮ እግዚአብሔር ሰናይ እሞ ምሕረቱ ንዘለዓለም ይነብር እሞ አመስግኖ ኢሉ ምሕረቱ ንዘለዓለም ይነብር እሞ ንኣምላኽ ማለኽቲ አመስግኖ ምሕረቱ ንዘለዓለም ይነብር እሞ ንጎይታ ጎይታ አመስግኖ ምሕረቱ ንዘለዓለም ይነብር እሞ ነቲ በይኑ ዓብይ ተኣምራት ዝገበረ እግዚአብሔር ካብ እንታይ ተኣምራት ዝገብር ኣብ ህይወትካ ካብ ምሕረቱ ካብ ጽድቅኻ ኣይኮነ ምሕረቱ ንዘለዓለም ይነብር እሞ ነቲ በይኑ ዓበይቲ ተኣምራት ዓብይ ተኣምራት ዝገበረ ምሕረቱ ንዘለዓለም ይነብር እሞ ነቲ በእምሮ ንሰማያት ዝገበረ ንሰማያት ወላስ ብምንታይ ገይርዎ በእምሮ ምሕረት እግዚአብሔር ግሎሪ ቱ ጋድ ንዓና ምሕረት ዘለዎ ይዘርየና ኩሉ ምሕረቱ ንዘለዓለም ይነብር እሞ ነቲ ንምድሪ ኣብ ልዕሊ ማያት ዝዘርጋሕ ምሕረቱ ንዘለዓለም ይነብር እሞ ነቲ ዓበይቲ ብርሃናት ዝገበረ ምሕረቱ ንዘለዓለም ይነብር እሞ ንፀሓይ ብመዓልቲ ዘሰልጠነ በቃ ኩሉ ምሕረት እግዚአብሔር ይዘውር ብሩኻት ምሕረቱ ንዘለዓለም ይነብር እሞ ንወርሕም ከዋኽብትን ብለይቲ ዘሰልጠነ ምሕረቱ ንዘለዓለም ይነብር እሞ ነቲ ንግብፂ በኽሮም ዝወቕዐ ንምንታይ ንህዝቡ ብሓያል ኢድ ኣውፅዮ ንህዝቡ ምሕረቱ ኣብ ህዝቡ ስለ ዝኾነ ማለት እዩ ምሕረቱ ንዘለዓለም ይነብር እሞ ንእስራኤል ከዓ ካብ ማእከሎም ዘውፅአ ምሕረቱ ንዘለዓለም ይነብር እሞ ብብርቱዕ ኢድን ብዝርጉሕ ቅልጽምን ምሕረቱ ንዘለዓለም ይነብር እሞ ነቲ ንባሕሪ ኤርትራ ኣብ ክልተ ዝመቐለ ምሕረቱ ንዘለዓለም ይነብር እሞ ንእስራኤል ከዓ ብማእከሎም ዘሕለፈ ምሕረቱ ንዘለዓለም ይነብር እሞ ንፈርዖንን ሰራዊቱን ድማ ኣብ ባሕሪ ኤርትራ ዘጥሓለ ምሕረቱ ንዘለዓለም ይነብር እሞ ነቲ ንህዝቡ ብበረኻ ኣቢሉ ዝመርሐ ምሕረቱ ንዘለዓለም ይነብር እሞ ኣሜን ክብርን ኣምላኽ ይኹን ዋይዝ ምሕረት ኣምላኽ ክጥዕም ንዓበይቲ ሰረገላታት ዝወቕዐ ምሕረቱ ንዘለዓለም ይነብር እሞ ንስልጡናት ነገስታት ከዓ ዝቐተለ ባዕልኩም ቀጽሎ መዝሙር 136 ብሩኻት ክብርን ኣምላኽ ይኹን ኩሉ ግን ምስጢር ኣብ ምንታይ ዘሎ ኣብ ምሕረት ኣምላኽ እግዚአብሔር ብምሕረቱ ዝእመን ሰብ እዩ ባህ ዘብሎ ብሩኻት ሰይጣን ብጽድቅኻ ክትእመን እዩ ዝደልየካ እግዚአብሔር ባእኻ ተተጠቀመ ባይተ ተጠቀመ ኣነ ፍሉይ ጽድቂ ስለ ዘለኒ ወይ ድማ እከለት ፍሉይ ጽድቂ ስለ ዘለዎ ኣይኮነን ብሩኻት ምሕረቱ በዚሕለይ ኣሜን ምሕረቱ ዝበዝሓልና ንዓና መርሲ ዝበዝሓልካ መርሲስ በዚሕልካ ኣሎ ማለት እዩ በቃ እግዚአብሔር ምሕረቱ ይዘብዝሓልካ በዓል ጴጥሮስን ዮሐንስን ሳልሰይቲ ሰዓት ናብ ቤተ መቅደስ ክጽልዩ ይኣትዉ ነበሩ ይብል ኣብ ግብረ ሐዋርያት ክዛረብ ከሎ ሽዑ ሓደ ተደነሰ ሰብ ኣብኡ ነይሩ ገለ ዝምጽወትሉ መሲልዎ ናብኦም ጥምት ነበረ ብለና ወርቁ ወይ ብሩር የብልናን ኢሎም ብስም ኢየሱስ ናዝሬታዊ ግን ትዘለና ንህበካ ኢሎማ ተስዮም ሽዑ በቃ ኩሉ ህዝቢ ተገሪሙ እንታይም ሰባት ብመላእክቲ መልክዕ ድዮም መጽየምና ኢሎም ምክንያቱ ኩሉ ሰብ ዝፈልጦ ሰብ ተስዩ ኩሎም ጎዮም ናብኦም ምስ መፁ ክሰግዱሎም ድዮም ከምልኽዎም ድዮም ውይዶን ነው ኩሎም ምስ መፁ ጴጥሮስ ታይል ተዛሪቦም ኣቶም ሰባት ስለምንታይ ኢኹም ንሕና ብጽድቅና ወይ ብሓይልና ከም ዝገበርና ናባና ትጥሙት ኢሎ ካብ ጽድቅና ኣይኮነን ካብ ሓይልና ኣይኮነን ማለት እዩ ብሩኻት ታሕቲ ምባል ኣብ ቅድሚ ኣምላኽ ጥዑም ኩሉ እግዚአብሔር ብጸጉ እዩ ዝገብሮ we are nothing ዘለኹስ ኢሉ ሐዋርያ ጳውሎስ ብጸጋ ኣምላኽ እዩ ዘለኹ ኢሉ ግሬስ ከም ዝገይር እንደሎ ኢሉ ድሕር ትግሬስ ሃልጊስዎ ግን እግዚአብሔር ጳውሎስ ሰጓጊ እዚኣ ክፈልጣለሁ ጸጋ ኣምላኽ ኢና ኣብቲ ነገር የትዮ በዓል ጴጥሮስ ከንታይ ኢሎም ብጽድቅና ነንብባ ተቓልባ ኣለና
بتصدقنا ወይ بحيلنا كم زجبرنا سلامتي أخم نابانات تموتوا بسومو مؤمن ناس تري وزلهم ملوت عنا هيباتوا هيلا سلازي until the end كسام وداتها بتصدق هاي كونن بحيلها هاي كونن بقى so enjoy the mercy of God أبين يا إجزاء محرات enjoy جوار that's your mercy كبرنا أملاخي دك إسكا فقط تسخلها محرات أملاخي بزحت دك إسهم زي تسول له وفيركا بسلام تتمليسكا محرات أملاخي كل محرات أملاخي زوجته فطرتات كلهم محرات أملاخي زوجته ويل glory to God آمين لازم تواردس نحن قدم يلو كيدان زي نبركم حجينا سب كيداني أبز عالم زي أبزي أملاخ زي نبركم حجينا أملاخ لكم كاب عبرة إسرائيل الحقات زي نبركم حجينا قربا أبا أشعن تايل أبي إفيسو زي محرات زي نبركم حجينا محراتي آمين محر محرتي بقى محر نهيوات كان محر لكم توعوا بقى إيه بقى أبتي كيدان أملاخ سلزاتها أبتي مرسنا أملاخ سلزاتها أنا دي محري خامل دي محرات زنبركم سي هجينا محراتكم أما نقص سماي مساعتنا يكوننا نحن نمحر بروخات بيسوس مسكون كان قويت هايس كريستوس أبي وقت كام سنجس كاي نعم استقبل كاي محري تاوي جيل كاي محري محرتي أخي يار in the mercy of God بجيجاها كمان نجزي أبيهر رون قويت لك كمان كم محراتو تبجيسو يسرحك زلوتك بقطع عيكونا نتوم بكريستوس يسوع لو كنا نبلغ من برخات رومي شومون تحدى كونينو يكون زمان كنا نيتقبلوا نجزي أبيهر ولا بناي ديسيبلين قدنا خلفك كخلا كفغري لك عم تأبون ودو زقاطع وين ما نقولوا زقاطع أملاك لما نتوم زفكرهم يقاطع ميزبل قال سرسيعكم اللهم يلو إبراهيم زي أبيهر كفغري تزي لجن دغالو يخمو موي دغالا ويت زي ولد كاتو خوين تخاتاتي كل جزء بديسيبلين كتحلفون عقد ملكتك يكون اوكي ولد تكون كاغ እግዚአብሔር ናይ ዲሲፕሊን ጎደና ኳ ተحلفك ናይ ትዕግስት ጎደና ኳ ተحلفك ካመንታዩ ካብ ፍቅሪ ካብ ቅድስና መታን ክትካፈል ናቱ ቅድስና ናለበስካ ክትመጽመታል እግዚአብሔር ሰርሐክ ሳቶም ከም ዝራእዮም ንግዚ ብዝጠቅም እዮም ዝቆጽዑና ኢሉ አምላክ ግና ንዘላለም ካብ ቅድስና ንክትካፈል ስለዚህ God's love أب زخون عين dimension نهيوت عيكير بقولتها مساعتها أفقري قاتي خدنا أفقر عمله that's why Paulus دلته تخونه زمت تخونه كله فترته من تخونه كارتا أبي يسوع زلا فقر عمله فلينا هم زي كل أرجع تقوله بنت زفكرنا خات أبيغنا نسعرنا خب سعرت خان بلتينا له بتنافقرا يكوننا نسعر بروخات أنا فقري كونن perfect كونن تواردسي هو نفكر إينا نقول هقول بتذكرنا إينا نحن نسعر كبرنا ولا غيره سلازي سكريت عمتها يزوله أبز محرات تزيد له كل جزء محرات أملاك نحسب أملاك استمسجنا يوم زخونه وهبتي علق زخونه نجار يكون يا ولا يهلك كمان محرات أملاك حدا towards you God is merciful God is love كبرنا أملاكه هذا جزء أبراهام نتجيليوس نتايلو كيدس كان إسحاق بقى جوبيزو مرعون الجزء نأخله متى كيدس كمرعت خونه بقى أبطالو نزي ودي لسي لإخوة مثل أخو تقيلها بس أبراهام سلازي نبرا بزح جيزي ولا أبراهام كمان دا يسوي قورسان نزولوز نبرا بس نبراهام ترح دا يكون نسي أملاك أبراهام كمان فليتوال بروخات سواء مسانا خنو بروخ الله نعنا ترح دا يكون نسي أملاك نايفلت واسك أملاك بمسك تلوغوس دانيال ترح يفلت نيرو أمور داتا قلنا أملاك دانيال فليتو
እዚ ድማ ምስ አብርሃም ስለዚ ነበረ ላይፍ ስታይል ኩሉ ናይ አብርሃም ከመይ በቃ ምስ አምላኽ ሰማው ያንደርሳን ዘጎዶ አብርሃም እግዚአብሔር አምላኽ ተመስገነ ሽዑ ምስላኾ ዘፍጥረት 24 ድሕራን ቢብና ይባዓልና በለ ድማ ኢሉ አታ እግዚአብሔር አምላኽ ጎይታ አብርሃም ሎሙ ኾታ አገራግበልኝ ምክንያቱ ታር ራይት ፐርሰን ይኽርኽባ ደሊዶል ታን ኢሳቅ ተመደበት ሎሙ ኾታ አገራግበልኝ ንጎይታይ አብርሃም ከዓ ምሕረት ግበር ኢሎ ክብርን አምላኽ ይኹን ምግርጋብ ምሕረት አምላኽ ይቡርኻት አሜን እንደ ጊዜ ዘይጋራ ገበልና ጎይታ ምግርጋብ ምሕረትና እግዚአብሔር ሎሙ ግዳይ አገራግበልኝ ንጎይታ አብርሃም ካንታይ ግበር ኢሉ ምሕረት ግበር እግዚአብሔር ኩሉ ነገር ካብ ምሕረት ስለዝገብር ብምሕረቱ ተመጪኻ እግዚአብሔር በቃ ብጽድቀይ ተልካ ከም ሰምዕ ሰማይ የለን ጸሎት አነ ከምዚ ምጽዋተይ ይህብ እንደዚ ጾም እንኳን ከምዚ ዘይገበርካኒ ኢሉ ተሓደኻ ንዓይ ንሓጢ ማሐረኒ ኢሉስ ንሰማይ ከማን ክሪ ይደፈረኒ ኢሉ ትዳሕረዋይ ጸዲቆ ኸይዱ ንገዙ ኢሉ ምሕረት ዝብል እግዚአብሔር መልስ ድህብ from beginning to end ንጎይታ አብርሃም ካብ ምሕረት ዝብል ሽዑ ኢሉ ከይደ ኢሉ ዋይ እዚ ኻዚ ባርያ እዚ አገልጋል እዚ ዋይ እዚ ከይደ ማይ አስተያን ክብለን እንደ ነዘና ዋልድ እዚአን ኢሉ ማይ ኮርዳ እንዲሪብ ማይ አስተያን ክብለን እንደ እታ ንዓኻን ነግማልካን ስተዝ ትብለኒ ንሳይ ሙኻና ምስ ፈለጥኩ ኢሉ ንጎይታይ ምሕረት ከም ዝገበርካሉ በዚ ፈልጥ ኢሉ ሽዕቆም ኢልዎን ከይዱ ከምኡ ዝበለ ርብቃ ኸ እንካስተ አግማልካ ኸማን ይስተያይላቱ ኩሉ በቃ ስተዩ ኩላትኩም ገለ በቃ ለአብርሃም ምሕረት ገይሩሉ እግዚአብሔር ለዚ አይሉ ብሩኻት በምሕረት ተጀምርካ ተዕዋታ እግዚአብሔር ምሕረትከ ክብርና አምላኽ ይኹን አብደቅና ምሕረት አምላኽ ክልምን አለን ምሕረት አምላኽ ሰብ ዘይገብሮ ሰብ የለን ምሕረት ይሰብ ዝገብረክ እግዚአብሔር ምሕረቱ ክለቅ ክንጽልለና ኣብ ኩሉ ነገር ኣብ ቤትካ ምሕረቱ ኣብ ስራሕና ምሕረቱ ኣብ ኩሉ ነገርና ምሕረቱ እግዚአብሔር አምላኽ ዝተመስገነ ይኹን ዮሴፍ ድማ ሸይጣን መሕዋቱ በቃ አቡ ዘይፈልጦ ሞይቱ ብዝተባሃለሉ ንዑ ሸይጣን ብዘይፈልጦ ግብፂ ኸይዱ ኣብ ግብፂ ብዘይገበሮ ገበን ተኣሲሩ ዛዓ ዮሴፍ ታሪክ ኩላና ንፈልጦ ኢና እግዚአብሔር ይመስገን ኣብ ዘፍጥረት 39:21 ግን እንታይ ይብለና እግዚአብሔር ግና ምስ ዮሴፍ ነበረ ምሕረት ድማ ገበረሉ ኣብ ቅድሚ ተሓለቃ ቤት ማእሰርትኻ ሞገስ ሃቦ ግሎሪ ቱ ጋድ አሜን ኩሉ ደርቢዎ ኩሉ ሪጀክት ገይርዎ ኩሉ ገፊዕዎ ምሕረት አምላኽ ግን አቡ ነይሩ ክብርና አምላኽ ይኹን አምላኽ ግን ምስ ነበረሞ ምሕረት ገበረሉ እግዚአብሔር ጥራሕ ምሕረት ይግበረልካ አሜን you lift up ካብቱ ዘለኻ ይኸውፀካይ ምሕረት አምላኽ ክሳዕ መወዳእታ ክመርሐካይ ምሕረት አምላኽ ብሓቂ ምሕረቱን ሳህሉን ክስዕበኒ አቤት እግዚአብሔር ካ ንዘለዓለም ክነብር የሉ ዳዊት ብምሕረት አምላኽ ይዝመካሕ ነይሩ ብምሕረቱ ይዝእመን ነይሩ እግዚአብሔር ግና ምስ ዮሴፍ ነበረ ምሕረት ድማ ገበረሉ ኣብ ቅድሚት ሓለቃ ቤት ማእሰርትኻ ሞጎስ ሃቦ ክብርና አምላኽ ይኹን ኢየሱስ ክርስቶስ ጎይታ እዩ ስሙ ይባረኽ ለማዓልቲ ቃል አምላኽ ኣብ ዝኽንወዲና ጎይታን ተፈቆዶ ንሕናውን ብህይወት ተሊና ኣብ ዝመጽእ ክንቅጽሎ ኢና ዝቃል አምላኽ ክብርና አምላኽ ይኹን አሜን እጅግ ንስከብቲ ዘለና ይኾይና ኩላህና ንጸልይ እግዚአብሔር ይመስገን ስለ እንታይ ንግበር ስለ ምሕረቱ እስከን እግዚአብሔር ናመስግና አሜን መርሲና እግዚአብሔር ክሳሕጂ ስለ ዝተሸከመና ከም ብዙሕ መከራና ከም ብዙሕ ጸበባና ስለ ዘይጠፋና አሜን ክብርና አምላኽ ይኹን እግዚአብሔር ደው ስለ ዘበለና በምሕረቱ አምላኽ ተመስገነ ይኹን
እግዚአብሔር ስለዝረዳን ሎሪ ትጋድ ምሕረቱ አባና ልካ ከምዝኹን ማህሮ ጸናሕናን ልዕልዩ ኳዳ እዩ ምሕረቱ አባና አባኻ እግዚአብሔር አምላኽ ዝተመስገነ ድላይ ዓይነት ባክግራውንድ ይሃለወና ምሕረት አምላኽ ልዕልዩ that's why ዳዊት ምሕረት ካን ሳለኻን ክሳዕ ደበናታት ይበጽሕ ኢሎ ንኹሉ ይሽፍኖይ ማለት እዩ ናይ ምሕረት አምላኽ ንሕና ክሳዕ ደበና ይንበጽሕኒና ናይ እግዚአብሔር ምሕረት ግን ይበጽሕ ይብሩኻት አሜን ጎይታ ነመስግነካ ኣለና ክብሪ ኩሉ ኣብ ሰማይና ምድርን ንዓኻ እዩ ስለቲ ዘይውዳእ ምሕረትካ ተመስገን ሃሌሉያ ከምቲ ንስኻ መሓሪ ዝኾንካ ጎይታ ንዓናኻ ምሕረት ክትምህረና ኩሉ ነገርና ምሕረትካ ክስልጥ ኣብ ህይወትና ብስም ኢየሱስ ክርስቶስ ንጽልይ ኣለና መሓርቲ ምሕረት ክረኽቡ እሞ ብፁዓን እዮም ተባሂሉ ከም ተጻሕፈ ሃሌሉያ ከምቲ ኣቦና ንስኻ ከምኡ ዝኾንካ ንሕናኻ ከምኡ ክንከውን ካብዚ ሰዓት እዚ ጀሚሩ ጎይታ ጸጋኻ ኣብ ልዕሊ ነፍሲ ወከፍና እዩ በጌታ በኢየሱስ ክርስቶስ ንነፍሲ ወከፍና ጎይታ ናይ ምሕረትካ ምስጢር መመሊስካ ክትገልጸልና ካብዚ ክሰስ ሕሊና ኩሉ ግዜ ነፃ ክትወፀና ጎይታ አሜን ስኻ ኸሳሲ ይኮንካን ጎይታ ነቲ ዝጠፍአ ጠፊኡ ዝተመለሰ ውሉድ ሓቒፍካ ሰዓምካ ወደይ ጠፊኡ ነይሩ ተረኺቡ ሞይቱ ነይሩ ተስኡ ዝበልካ ጎይታ ስምካ ይባረኽ ክብሪ ንህበካ ኣለና ሓዊ ኸማ ናይ መሓሮን ንዕኡ ብሩኻት ነዚ ከምዚ ገይሩ ዝዘረወ ወድኻ ኢሉ ብፅእ ንእግዚአብሔር ብዙሕ ሰብ በቃ በቲ ናይ ጽድቂ ፍርዱ ጥራሕ ይዝርዮ ምሕረቱ ግን ይቅድም ምሕረት ኣብ ልዕሊ ፍርዲ ትምካሕ ብሩኻት ምሕረት እግዚአብሔር ኣብ ልዕሊ ፍርዲ ዘበለ ትምካሕ ሎሪ ትጋድ ሃሌሉያ ስለ ምሕረት ካብ ዘመንና ተመስገን ካብ ምሕረትካ ዝተላዕለ ኩሉ ዓይነት መፈንጠራ ናይ ዲያብሎስ ስለትበትኮ ጎይታ መንገዱ ስለተዓጽዎ ጎይታ ነመስግነካ ኣለና መንገዱ ዝሓሰቦ ስለትብትኖ ጎይታ ተመስገን ክብሪ ንህበካ ኣለና ስኻ ኩሉ ግዜ ካብ ምሕረትካ ዝተላዕለ ትዋጋኣልና ኢኻ ትቆመልና ኢኻ ትጣበቐልና ኢኻ ብነገር ኩሉ ክብሪ ንህበካ ኣለና ጎይታ ብዘይ ምሕረት ስለዘይተሓድገና ኩሉ ግዜ ምሕረት ካብ ልዕሌና ስለዝስልጥን ብወዲኻ ብጎይታ ብኢየሱስ ክርስቶስ ኣቢልካ ኪዳን ስለዝኣተኸልና ክብሪ ንህበካ ኣለና ስለዝወዓለና ስለዘምሰየና ግዜ ጎይታ ኩሉ ክብርን ምስጋናን ንዓኻ ይኹን ስለ ኩለና ኣብ ዘለዋ ነፍሳት ተመስገን አሜን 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 ስኻ ኢኻ ምሂርካና ብኩሉ ነገር እሞ ጎይታ ነመስግነካ ኣለና ገና ውሽጥና ድማ መመሊስካ ነዝቓል እስኻ ናዕበኻያ ስለትኸይድ እምብዛ ንሕና ካብ ንልሙኖን ንሓስቦን ንላዕሊ ካብ ፍቕርካ ዝተላዕለ ስለትገብር ዕዚዝካ ስለትገብር ተመስገን ቅድሜና ዘሎ ሰሙን ኩሉ ኣባኻ ነማዕቅቦ ኣለና እስኻ በይንኻ ክትከብረሉ ብመንፈስካ ክትመርሐና ንጽሊ ብስም ወድኻ ጎይታናን መድሓኒናን ኢየሱስ ክርስቶስ አሜን ጎይታ ይባርኽኩም ብሩኻት ስለጸናሐና ኩሉ ክብርና ኣምላኽ ይኹን ብሩኻት ስለጸናሐና ኩሉ ክብርና ኣምላኽ ይኹን